ፍትዋት ቤተሰብ ዩቲዩብ ነዛ መተካእታ ዝጠፍአት ዓባይ ቻናልና ኣብ ቀረባ ዝጀመርናያ ሓዳሽ ቻነል መብዛሕትኹም ሳብስክራይብ ከይገበርኩም ትከታተሉና ስለ ዘለኹም ትሕዝቶታትና ናብ ብዙሓት ሰባት እይሰዶን ዘሎ። ስለዚ መዓልታዊ ንዓኹም ንምሕጓስ መሃርትን መዘናግዕትን ዝኾኑ ትሕዝቶታት ሒዝና ምምጻእና ንኽንቅጽል ሳብስክራይብ ጌርኩም ነታ ምልክት ደወል ምጥዋቕ ኣይትረስዑ። እስካ ሕጂ ንዝገበርኩምና ሓገዝን ንዘርኣኹምና ኣድናቖትን ካብ ልቢ ነመስግን። ኣብ ቤት መግቢ ኮፍ ኢላ ትግልገል ዝነበረት ሓንቲ ዓሚል ኣብ ድሕሪታ ንዝነበረት መሳሰይት የቐነለይ ካርላ ኢላታ ምስ ከደት ሓደ ግዳም ሓደር መፂኡ ተረፍ እታ ጓል ምብላዕ ይጅምር። ካርላ ዝምስ ረኣየት ብጉያ ናብኡ ብምኻድ እንታይ ትገብር ኣለኻ ኢላ ትሕድጎ። ንሱ ከዓ እናሓፈረ ይቕሬታ ወይዘሪት ኣዝዩ ስለ ዝጠመየንን መኽፈል ገንዘብ ስለ ዘይብለይን ከምዚ ገይረ ኢሉ ተረፍ መግቢ ንኽትህቦ ይልምና። ንሳ ግና ዋላ ሓንቲ ከይመለሰት ነቲ ተረፍ መግቢ ሒዛቶ ናብ ደገ ትወፅእ። እቲ ግዳም ሓደር ኣዝዩ እናሓዘነ ንምኻድ እንትፍትን ግና ካርላ መግቢ ሒዛ ተመሊሳ ብምምጻእ ጽናሕ ባ ናበይ ደኣ ትኸድ ኣለኻ? እቲ መግቢ ተረፍ ስለ ዝኾነ የሕዲገካ እንካ ዝብላዕ ኢላ ትኩስ መግቢ ተቕርበሉ። እቲ ግዳም ሓደር ብተግባራ እናተገረመ ይቕሬታ ወይዘሪት ነዚ መግቢ መኽፈሊ ዝኾን ገንዘብ የብለይን ይብላ። ካርላ ግና ብዛዕባኡ ይትጨነቕ። ሎሚ ፍሉይ ጋሻና ኢኻ ካብዚ ወጋሕ መበል 100 ዓሚልና ስለ ዝኾንካ ኩሉ ወጻኢታትካ በዓልና ኢና ክንሽፍኖ ኢላ ዘይገመቶ ብስራት ትዛረቦ። ንሱ ከዓ ንሓገዝኪ የቐኒለይ ኢሉ የመስግና። ካብኡ ካርላ ጸገም የለን እስካዕ ትጸግብ ብላዕ ኢላቶ ትኸድ። ንሳ ምስ ከደት መሳርሕታ ፍራንሲስ መጺኣ ትሪኦ እሞ ኣዝያ እናሰንበደት እዚ ፈጺሙ ክኾን ዘይክእል ነገር ኢላ ትዛረብ። ካርላ እውን እንታይ መጺና ኢላ እንታይ ተፈጢሩ ኢላ ትሓታ። ንሳ ግና ንሕቶኣ ከይመለሰት ብጉያ ናብቲ ግዳም ሓደር ብምኻድ ኣብዚ እንታይ ትገብር ኣለኻ? እዚ መግቢ ኸመኻ ዝበለ ግዳም ሓደር ክበልዖ ዘይክእል ኣዝዩ ክባር እዩ። ሕጂ ብቕልጡፍ ካብ ቤት መግበይ ውፃእ ትብሎ። እቲ ግዳም ሓደር በጃኺ ይቕረበል ለይሉ ካብ ጅቡኡ ሳናቲን ብምውፃእ እዚ ውሰድዮ ዝጀመርክዎ በሊዐ እስካዕ ዝውድእ ጥራይ ተጸበይኒ እናበለ ይልምና። ንሳ ግና ኣይኾንን እኮ ኢለካ ሕጂ ብቕልጡፍ ክትወፅእ ኣለካ ዓማዊለይ ንዓኻ ሪኦም ክኸዶ ይደልኒ ተስውፃእ እናበለት ክትሰጎ ትጅምር። ኣብ መንጎ እዚ ካርላ ናብኡን ብምምጻእ እንታይ ክትገብሪ ዘለኺ? እዚ መግቢ ናቱ እዩ ኢላ ካብኣ ብምሕዳግ ይቕሬታ ዝሓወይላ እቲ መግቢ ትቦ። ፍራንሲስ ግና መስመር ተሓልፈ ኣለኺ ዋጋ ዝግብርኽ እንታይ ከም ዝኾነ ኸርእየኪ ኢላ ተሓንያትላ ትኸድ። ካርላ ግና ነቲ ግዳም ሓደር ኮፍ ኣቢላ ተፈጥራ እዩ በጃኻ ይተሓዘላ መሳርሕተይ ስርዓት የብላን ንስኻ ምብላዕኻ ቐጽል ባዕለይ ኩሉ ነገር ክዕርዮ ኢላ ተህድኦ። እቲ ግዳም ሓደር ኣዝየ ዘመስግን ዓሙና ምስ በላ ጸገም የለን ስቒልካ ምብላዕኻ ቐጽል ኢላ ትዛረቦ። ኮይኑ ግና ብዙሕ ከይጸንሐ ፍራንሲስ ክትግጭቦ ማይ ሒዛ ስለ ዝመጸት ካርላ ብኢዳ ሒዛ ግደፍባ ፍራንሲስ ከም ሰበሊ እንታይ ክትገብሪ ዘለኺ ኢላ ተሓታ። ፍራንሲስ ከዓ ብሕርቃን እዚ ገዛ ንኸምኡ ዝበሉ ሰባት ከም ዘይምጥን ፈሊጡ ሕጂ ብቕልጡፍ ክወፅእ ኣለዎ ኢላ ትእዝዝ። ካርላ ግና ንምንታይ ማዕረ ክንዲዚ ትጭክንሉ ዝተዋሃቦ መግቢ በሊዑ ክወፅ እዩ ኢላ ትምልስ። ኮይኑ ግና ፍራንሲስ ተቕብጥ እዩ ኢኺ ዘለኺ ኢላ ትወቕሳ። ካርላ ግና ንዘረባኣ ቓልቦ ከይሃበት ነቲ ግዳም ሓደር ኣጆኻ በሊዕኻ ምኻድ ትኽእል ኢኻ እንድሕር ደቂኻ ከዓ ቋፂረ ክህበካ ይኽእል ኢላ መማረፂ ተቕርበሉ። ንሱ ድማ የቐነለይ ወይዘሪት ኢሉ የመስግና። ካብኡ ፍራንሲስ ድሕሪ ሕጂ ኣብዚ ኸባቢ ኸይርኢካ ኢላ ተጠንቅቖ። ይቕሬታ ሓለቓ ኢሉ ብትሕትና ምስ መለሰላ ይቕሬታ ዋላ ሓንቲ ይዓብሰለይን ድሕሪ ሕጂ እንድሕር ናብዚ ኸባቢ መጺኻ ምልማን ፈቲንካ ናብ ፖሊስ ደው ኢለ ኢኸ እስረካ ኢላ ትዛረቦ። እቲ ግዳም ሓደር የቐኒለይ ኢሉ ንምኻድ እናተበገሰ ካርላ መግቢ ሒዛትሉ ብምምጻእ ሓንሳ ጽናሕ ትብሎ። ፍራንሲስ እዚ ምስ ረኣየት ሕርቃና እናገደደ ካርላ እንታይ ክትገብሪ ዘለኺ? እዚ እኮ ሃባትም ጥራይ ዝምገብሉ ቤት መግቢ እምበር ማዓስከር ኣይኮነን መዓልቲ መዓልቲ እናመጸ ንኽርብሸና ዲኺ ከምዚ ትገብሪ ዘለኺ ኢላ ትወቕሳ። ካርላ ከዓ ኣዝዩ ስለ ዘሕዘነኒ እየ መግቢ ሂበዮ ኣብዚ ክትርእዮ ስለ ዘይደለኺ ድማ መግቢ ሒዙ ይኸደ ኣሎ ኢላ እቲ ዝቋፀረቶ መግቢ ትቦ። እቲ ግዳም ሓደር ምስ ከደ ካርላ ንመሳርሕታ ትርአ ኣለኺ ለዋህ ምዃን ከቢድ ኣይኮነን ንእሽቶ ትዕቢት ክትቅንስ ኣለኪ ኢላ ትመኽራ። ፍራንሲስ ግና ሕጂ እውን ኣብ ሓሳባ ጸኒዓ መዓልቲ መዓልቲ እናመጸ ምርባሽ እንተጀሚሩን ብሰንኩ ዓማዊል እንተዚኢና እንተሓታቲት ንስኺ ኢኺ
ኢላ ተፈራርሓ። ካርላ ግና እንታይ ሞፀገም ኣለዎ መግቢ ሂብና ንሰዶ ካብኡ ኸኣ ካብ መሃያይ እምበር ካብ ጅባኸ ኣይኮነን ዝቕነስ ኢላ ትምልሰላ። ፍራንሲስ እዚ ቦታ ማዓስከር ወይ ከዓ ህዝባዊ መመገቢ ኣይኮነን ከምዚ እንተቐፂልኪ ዋላ ሓደ ናብዚ ቦታ ክመፅእ ዝደሊ ሰብ ኣይክህሉን እዩ ኢላ ትዛረባ። ካርላ ግና ንኹሉ ሰብ ሕማቕ ግዘ ኣለዎ ኢላ ትምልስ። ካብኡ ፍራንሲስ ካብ ኣፋ ሓዲጋ ንዓና ሕማቕ ግዘ ዝመፀና ግና ንስኺ ከምዚ ምግባር ተቐፂልክ ጥራይ እዩ ኢላ ትመኽራ። ካርላ ብኽፍኣት ፍራንሲስ ኣዝያ እናተገረመት ሰባት ምሕጋዝ ማዕረ ክንድዚ ንኽፀልእ ዝገበረኪ ነገር ኣይርድአንን ንምንታይ ኣብ ጎድና ከም ዝወደቐ ከይፈለጥኪ ንምንታይ ትፈርዱሉ ኣለኺ ኢላ ትወቕሳ። ንሳ ግና በጃ ከይተስሕቕኒ ንዓዲ ዋላ ሓንተ በርክቶ ዘይብሉ ሰነፍን ህኩይ እንተዘይኮን ግዳም ሓደረ ኣይምኾነን ኢላ ትምልስ። ካርላ ኸኣ ኣዝያ እናሓረቐት ብፍጹም ምሳኺ ተዘራሪበ ክረዳዳ ኣይክእልን ሰብኣውነት ዝበሃል ዘይፈጠረልኪ ርግምቲ ኢኺ ናብ ስርሐይ ምምላስ ይሕሸኒ ኢላ ጣውላ ምፅራይ ትጅምር። ፍራንሲስ ተሓታቲት ንስኺ ጥራይ ኢኺ ሓለቓ ዝንተፈሊጡ ምስ ጓኮ ይተርፍን እስካዕ ሽዑ ብጥንቃቐ ስርሒ ኢላ ኣፈራሪሓታ ትኸድ። ኣብ በሪ ኣፍ ኮይኑ ዕላለን ክሰምዕ ዝወዓለ ግዳም ሓደር ንካርላ ተሰናቢትዋ ይኸድ። ብድሕሪኡ ሓደ ሰብ ናብቲ ቤት ምግቢ መፂኡ ሰላማት ኢልዎን ይኣቱ እሞ ፍራንሲስ ንካርላ ባዕለይ ከሳስዩ ኢላታ ናብኡ ብምኻድ ፍራንሲስ ይበሃል እንታይ ክእዘዘካ ኢላ ትሓቶ። ንሱ ኸኣ የቐኒለይ ሆርኬ ማርቲነስ ይበሃል ወናነ ኣብዛ ኣንጎሎ ትኽፈት ዘላ ሓዳሽ ቤት ምግቢ ኢሉ ይላለያ። ፍራንሲስ ሃብታም ሰብ ብምልላያ ኣዝያ እናተሓጐሰት ኣብ ቅድሚቱ ኮፍ ብምባል ናይ ብሓቂ ናብዚ ዳ እንታይ ክትገብር መፂኻ ኢላ ትሓቶ። ሆርኬ ብዛዕባ ስራሕ ሓደ ሕቶታት ክሓትት መፄ ምስ በላ ፍራንሲስ ካብ ኣፉ ሕዲጋ እንታይኻ ክትፈልጥ ትደሊ ኢላ ብሕቶ ትምልሰሉ። ሆርኬ ግና በጃ ኽህደ በሊ ከቢድ ሕቶ ኣይኮነን ቅድሚኡ ግና ወይኒ ዶ ክተምፅለይ ኢሉ ይሓታ። ንሳ ኸኣ ይከኣል በጃኻ ንእሽቶ ተጸበየኒ ኢላቶ ብጉያ ትኸድ። ፍራንሲስ ወይኒ እናቐድሐትሉ ካርላ ድልየቱ እንታይ እዩ ንምንታይ ኢኸ ብዛዕባ ሰራሕተኛታት ክፈልጥ ዝደሊ ኢላ ትሓታ። ፍራንሲስ ወና ነታ ሓዳስ ትኽፈት ዘላ ቤት መግቢ እኮ ኢላ ትምልስ። ካርላ እሞ ናብ ዘምፅእ እንታይ ጉዳይ ኣለዎ ኢላ ምሕታታ ትቕፅል። ፍራንሲስ ድማ ኣይበለንን እምበር ንዓና ብዙሕ ዝበለ መሃያ ኣቕሪቡ ክወስደና ከም ዝደሊ ርግፀኛ እየ ትብላ። ካብኡ ካርላ ኣዝያ እናተገረመት እሞ ንገንዘብ ክትብሊ ብዙሕ ዓመት ስራሕ ኩሉ ትካል ገዲፍኪ ክትከድድ ኢኺ ኢላ ትሓታ። ፍራንሲስ ካልኣይ ከይሓሰበት እወ እቲ ሓደሽ ዝኽፈት እኮ ካብዚ ኣዝዩ ዝበለፀን ፀበቐን እዩ ናብኡ እንተኸይደ ማናጀር እምበር ተራ ሰራሕተኛ እውን ኣይክኾንን ከማኽ ኮይነ ክተርፍ ኣይደልን ንስኺ እውን እንተኾነ ዓብ ነገር ክትሓስበለኪ ሕጂ ቀልጢፈ ክኸደለኒ ኢላታ ትኸድ። ካብ ወይኒ ሒዛ ናብ ተወዲ ብምኻድ ኣብዚ ገዛ ዘሎ ዝበለፀ ወይኒ እዚ እዩ ኣብ 1952 ዝተፀሞቐ ኢላ ትህቦ። ንሱ ኸኣ የቐኒለይ እዚ ንዓማዊል ከመይ ብፅቡቕ ከም ተሳሲእ ዘርእየካ ኢሉ የድንቓ። ፍራንሲስ ዓማዊል ተሓጒሶም ንክኸዱ ዝከኣልክዎ ይሰርሐ ስራሐይ ብኣግባቡ ምስራሐይ ድማ ዝበለፀ ሰራሕተኛ እዚ ቤት መግቢ ዝገበረኒ ኢላ ብትዕቢት ትምልሰሉ። ሆርኬ ኸኣ ጽቡቕ ሓድሽ ኣብ ዝኸፍቶ ቤት መግቢ ከማኸ ዝበሉ ሰራሕተኛታት ጥራይ ክህሉ እየ ዝደሊ ትምህርትኽን ልምዲ ስራሕ ክነርኢኒ እሞ መን ይፈልጥ እንድሕር ብቕዕቲ ኮንኪ ተረኺብኪ ማናጀር ክትኮን እውን ትኽእሊ ኢኺ ይብላ። ፍራንሲስ ብዘረብኡ እናተማረኸት ሓቂኻ ዲኻ ሓለቓ ምሳኻ ምስራሕ ንዓይ ሓበን እዩ ኣባይ ነባኻን ይኹን ደኣ እምበር እዚ ሕጂ ዝሰርሐሉ ዘለኹ ትካል ማራ የጸሊአ ዘለኹ መሃይኡ ትሑት እዩ ወነንቱ እውን ኣበይ ኣለኽን ኢሎምና ኣይፈልጡን ንኣብነት ኣነ ወና ንዚ ቤት መግቢ መን ምዃኑ ይፈልጥን ኢላ ትዛረቦ። ንሱ ኸኣ ጽቡቕ ንመሳርሕትኹ እውን ከዘራርባ ይደሊ እየ ንሳ እውን ኣብ ናተይ ቤት መግቢ ንምቑፃር ዓይና ይተሓስን ኢሉ ንኽጽዋዕ ይሓታ። ፍራንሲስ ግና ኣይኾንን ይትረፍካ መሳርሕተይ ይትምጥነካን ኢላ ትምልሰሉ። ንሱ ግና ፍራንሲስ ኩሉ ሰብ ነናይ ባዕሉ ዝኾነ ብልጫ ኣለዎ ኢሉ ገንዘብ ብምሃብ መልሲ እንድሕር ሃልዩ ንባዕልኻ ሓዝዮ ይብላ። ፍራንሲስ የቐኒየለ ኢላቶ ናብ ካርላ ብምኻድ ከምዚኦም ዝበሉ ሃፋት ምንቲ ተሳሲ እዚ ኢኺ ትረኽቢ ንስኺ ግና ኩሉ ግዜ ግዳም ሓደራ ስለ ትመርፂ ክትረኽብዮ ይትኽእልን ኢላ ትቕይዐላ። ካርላ ዘረባ እናግረመላ ፍራንሲስ 5 ዓመታት ስራሕ ኩሉ ቤት መግቢ ንምንታይ ከምዚ ብቐሊሉ ኺድክዮ ኢላ ትወቕሳ። ፍራንሲስ ግና ይኣኽለኪ ካርላ ኪድዮ ግዳ እቲ ሰብኣይ ንዓኺ ኸዛረብ ይጽበ ዘሎ ኢላ ትዛረባ። ካርላ እናተገረመት እንታይ ደሊኒ ኢላ ትሓትት።
ንሳ ኸኣ ከም መርማሪት ፖሊስ ሕቶታት ይተብዝሒ ቀልጥፍ ኺድዮ እናበለት ትደፍኣ። ብድሕሪኡ ካርላ ናብ ቅድሚ እቲ ሰብኣይ ብምኻድ እንታይ ነይሩ ሓለቓ ኢላ ትሓቶ። ንሱ ኸኣ ፈለማ ኾፍ በሊ ከዘራርበኪ ዝደሊ ነገር ኣሎኒ ኢሉ ይሓታ። ካርላ ሓደ ነገር ግልጽ ክገብረልካ ይደሊ እየ ብገንዘብ ክትገዝኣኒ ኸይትሓስብ ንወና ንዚ ቤት መግቢ ኺደ ምሳኻ ክኸድ እንድሕር ደሊኻ መልሰይ እምቢ ስለ ዝኾን ቀዲመ ተዘይደኸምካ ይሕሽ ክብለካ ይደሊ ኢላ ትምልሰሉ። ሆርኬ ኣነ ዋላ ሓንቲ ኣይበልኩኹን እንተበልክኹ እውን ኣብዚ ካብ ትረኽብዮ ዘለኺ ማህያ ተዓጻጻፊ ከቕርበልኪ ኢሉ ሓሳባ ኸለውጥ ኣይፍትን። ካርላ ግና ዋላ ኪሎታት ወርቂ እንተተቕርበለይ ፈጺመ እሸ ይብለካን ኣብዚ ጸገመኒ ሰዓት ኣብ ጎነይ ኮይኑ ዝሓገዘኒ ሰብ ጠሊመ ብፍጹም ሰኻ ክኾን ኣይክእልን ኢላ ትምልሰሉ። ሆርኬ ሓለቓይ ትብልዮ ዘለኺ ሰብ ከም ዘይሰጎኪ ብኸመይ ርግጸኛ ኮንኪ ኢኺ ብምሉእ ርእሰ ተኣማንነት ትዛረብ ዘለኺ ይብላ። ንሳ ኸኣ ብርግጽ ወና ንዚ ቤት ምግቢ ብኣካል ኣይፈልጦን ግን ከኣ ማህያ ናብ ሰዓቱ ካብ መሃብን ጸጊምና ብዝበልናዮ ሰዓት ካብ ምሕጋዝን በኺሩ ኣይፈልጥን። ካልእ ትብሎ ነገር እንድሕር ተዘይሃሊካ ንኽኸድ ክትፈቕደለይ ዶ ትኽእል ኢላ ተሓቶ። ሆርኬ ጽቡቕ ጌርካ ሕሰብሉ ጥዕና ኣዴኺ ካብ መዓልቲ ናብ መዓልቲ እናገደደ ይኸድ ከም ዘሎ ይፈልጥ እየ 50 ሚእታዊ ሕጂ ዘሎ ማህያ ክንተወሲኸኪ ትርብሕ እምበር ኣይትጉድእን ይብላ። ካርላ 50 ሚእታዊ ዲኻ ዝበልካ ኢላ ንምርግጋጽ ተሓቶ። እወ ምስ በላ ኣዝዩ ብዙሕ ገንዘብ እዩ ግን ከኣ ሕቶኻ ክቕበል ኣይክእልን የቐኒለይ ኢላ ትምልሰሉ። ንሱ ምስ ከደ ካርላ ንበይና ኮይና 50 ሚእታዊ እኮ ምሉእ ወፃኢ ሕክምና ኣደይ ብዘይጸገም ክሽፍን ይኽእል እዩ ኣምላኽ እቦይ ኣብ ከመይ ዝበለ መጻብቦ ኢኻ እቲኻን እናበለት ናብ ስርሓ ትምለስ። ሆርኬ ናብ ደገ ምስ ወፀ ናብቲ ግዳም ሓደር ብምኻድ ሓለቓ ንምንታይ ብላይ ተኸዲንካ ኢሉ ይሓቶ። ንሱ ግና በጃኻ ከም ዝበልኩኻ ተዋሳእ ሕጂ ኸኣ ነዚ ቤት መግቢ እውን ክትገዝኦ ከም ዝደለኻ መሲልካ ክትቀርበኒ ኢኻ ኢሉ ይእዝዞ። ሆርኬ ኣዝዩ እናተገረመ ሓለቓ ተጸሊልካ ዲኻ ብሰንኪ ዝናብ ጸገም እንተኣተናኸ ኢሉ ንሓሳቡ ይቃወሞ። እቲ ግዳም ሓደር ዝመስል ሓለቓ ዳርዊን ግና ዝብለካ ጥራይ ግበር በጀኻ ሓግዘኒ እናበለ ይልሙኖ። ሆርኬ ዘረብኡ ስለ ዘይተዋሓጠሉ ሓለቓ ንምንታይ ኢኻ ከምዚ ክትገብር መሪጽካ ኢሉ ይሓቶ። ዳርዊን ድማ ሆርኬ ከምኡ እንድሕር ገይረ ጥራይ እየ ማናጀር እዚ ቤት መግቢ መን ክኾን ከም ዘለዎ ክውስን ዝኽእል እዚ ካብ ወለደይ ብሓደራ ዝተቐበልክዎ ትካል ሓቀኛ የዋህን ሰብኣውነት ዝስምዖን ሰብ እምበር መምሰልቲ ክመርሕዎ ኣይደልን ኢሉ ይረድኦ። ካብኡ ሆርኬ ሓሳብካ ጽቡቕ ሓለቓ ግን ከኣ በጃኻ ንዓይ እውን ተረዳኣለይ ኣነ እኮ ኣውቲስታኻ ጥራይ ብዛዕባ ንግዲ ዝፈልጦ ነገር የብለይን ኢሉ ይካትዖ። ዳርዊን ግና ኣጆኻ ሃፍታም ጥራይ ምሰል ካልእ ስራሕ ኣይጽበየካን ይብሎ። ኣብ መንጎ እዚ ፍራንሲስ መጺኣ ብሕርቃኑ ኣብዚ ኸባቢ ኸይርኤካ እንደይበልኩኻን ኢላ ንሆርኬ ይቕሬታ ሓለቓ ትብሎ። ዳርዊን ግና ገንዘብ እንተሃሊካ ሃበኒ ጥራይ የለዮ ኢሉ ይምልስ። ሆርኬ ኸኣ ኸምስል ግዲ የብልክን ኢሉ ካብ ጅቡኡ ቅርሺ ብምውፃእ እንካዚ ኣሓዛ ክብሎ ፍራንሲስ ካብ ኢዱ ሕዲጋ ግደፍ ግደፍ ሓለቓ ዘይነሓሽሽ ክገብሮ ትብሎ። ሆርኬ ድማ ንሱስ ሓቂ ኺኺ ንስ ኸብ ጽቡቕ መዓላ ስለ ተውዕልዮ ንዓኽ እንተሃብኩ ኺሕሽ ኢሉ ይህባሞ ቻው ኢሉ ተሰናቢትዎም ይኸድ። ሆርኬ ምስ ከደ ፍራንሲስ ነቲ ግዳም ሓደር እዚ ገዲፍካ ስራሕ ጀምር ኣብዚ ኸባቢ ኸይርኤካ ኢላቶ ናብ ውሽጢ ተኣቱ። ንጽባሒቱ ካርላ ኣብ ውሽጢ ስቶር ክዳውንቲ እናደለየት ፍራንሲስ መጺኣ ኣብዚ ዝኣረጉ ክዳውንቲ ነቕምጠሉ ቦታ ደኣ እንታይ ትገብረለኺ ኢላ ተሓታ። ካርላ ድማ ዩኒፎርም ዝደሊ ዘለኹ ኢላ ትምልስ። ፍራንሲስ ናይ ምንታይ ዩኒፎርም ኢላ ምስ ሓተተት ነቲ ትማሊ መጺኡ መግቢ ዝሃብክዎ ግዳም ሓደር ስራሕ ክቖጽሮ ሓሲበ ጽቡቕ ከም ዝሕግዘና ርግጸኛ እየ ኢላ ትዛረባ። ፍራንሲስ ግና ንሓሳባ ተቃዊማ ተጸሊልኪ ዲኺ ኣነ ፈጺመ ኣይፈቅድን ብምባል ትቃወም። ካርላ ኸኣ ወይ መዓልታዊ ብነፃ መግቢ ክንህቦ ኢና ኣይኮንን እንተይልኪ ኸኣ ሰሪሑ ኸማና ማህያ ክቕበል እዩ ኢላ መማረፂ ተቕርበላ። ካብኡ ፍራንሲስ እሺ ዋላ ቁፀር እዮ እንድሕር ገለ ሕማቕ ነገር ገይሩ ግና ክልቲኦኹም ክስጎጉ ኢኹም ክቕጽል ከኣ ሃፋትም ዓማዊል ክመፁ ከለዉ ባዕለይ ከሳሲዮም እየ ንስኹም ድማ ናይ ውሽጢ ስራሕትታት ክትሰርሑ ኢኹም ኢላ ትውስኸላ። ካርላ ብትሕትና እሺ ሓለቓ ኩሉ ዝበልክዮ ክገብር እየ ኢላ ትምልስ። ብድሕሪኡ ትግዳም ሓደር መፂኡ ሎሚ እውን ኣዝዩ ስለ ዝጠመየኒ መግቢ ንኽትህብኒ ክሓትት እየ መፅየ ምስ በላ ካርላ ሎሚ ዝህበካ መግቢ የብለይን ኮይኑ ግና ካብኡ ዝዓበየ ነገር ክገብረልካ ሓሲበ ኣለኹ ኢላ ዩኒፎርም ብምሃብ ኣብዚ መሳሰይ ኮንካ ንምስራሕ ተተሰማሚዕካ መሃያን መግብን ክትረክብ ኢኻ ትብሎ። ዳርዊን ኣዝዩ እናተሓጎሰ ካብ ልብኺ ዲኺ ኢሉ ይሓታ። ንሳ ኸኣ እወ ተወሰኽቲ ሰራሕተኛታት የድልዩና እዮም
መሳሰይ ኮይንካ ምስራሕ ኣበይካ ድዩ ኢላ ትሓቶ ዳርዊን ኣዝዩ እናተሓጎሰ ብተኣማንነትን ብትብዓትን ንምስራሕ ክፍትኒ ኢሉ ምስ መለሰላ በልቀል ትፍሳዓበኒ ሻወር ወሲድካ ዩኒፎርም ካለውጥ እሞ ሎሚ ስራሕ ጀምር እናበለት መሪሓቶ ትኸድ ብዙሕ ከይጸንሐ ዩኒፎርሙ ለዊጡ ብምምጻእ ከመይ ኣለኽን ኢሉ ሰላምታ ይህበን ካርላ ተለዊጡ ብምርኣያ ኣዝያ እናተሓጎሰት እቲ ዩኒፎርም ልክዕካ እዩ ኮይኑ ኢላ ተመጉሶ ፍራንሲስ ግና ደስ ከይበላ ሕጂ ዘረባ አይደልን ኣብዚ ሬስቶራንት ከይሰራሕካ ምብላዕ ኣይፍቀድን ኩሎም ጣውላታት ንዓኻ እዮም ጽቦይ ዘለዉ ቀልጢ ፈጥሪ እዮም ኢላ ትእዝዞ ዳርዊን እሺ ኢሉ እናኸደ ንሆርኬ ርኢዎ ናብኡ ክኸድ ክብል ግደፍ ንሱ ናተይ ዓሚል እዩ በይኒ እየ ዝሰምዖ ንስኻ ስቒልካ ጣውላኻ ጽሪ ንስኽኻ ቁሑ ጸቢላቶም ናብ ሆርኬ ብምኻድ ከመይ ውዒልካ ሓለቓ እንቋዕ ብሰላም መጻኻ ትብሎ ንሱ ከዓ ከመይ ውዒልኪ በጃኺ ወይ ነምጽለይ ቅድሚኡ ግና ሓደ ሕቶ ክሓተኪ ነዚ ቤት መግቢ እውን ክገዝኦ ስለ ዝደለኹ ናብ ውሽጢ እቲ ክተርኢኒ ዶ ትኽእሊ ኢሉ ይሓታ ንሳ ድማ ብሓጎስ እምበር ኩሉ ነገር ከርእየካ ይኽእል እየ ሰዓበኒ ኢላቶ ምእታው ትጅምር ብኻልእ ገጽ ዳርዊን ንካርላ ኣብዚ ብምስራሕኻ ሕጉስቲ ዲኺ ኢሉ ይሓታ ንሳ ከዓ ዘማረረሉ ነገር የብለይን ክረአ ከሎ ከቢድ እዩ ዝመስል ግን ከ ኣይኮነን ንምንታይ ሓቲትካኒ ትብሎ ንሱ ድማ ንምፍላጥ ጥራይ ሓቲተኪ ኢሉ ይምልሰላ ካብኡ ቐፂላ ኣብዚ ቦታ ስራሕ ካብ ዝጅምር 2 ዓመታት ኮይነን ኣሎ ወናኒ እዚ ቤት መግቢ ኣዝዩ ብሉፅ ሓለቓን የዋህን እዩ ጸጊምና ብዝበልክዎ ሰዓት ብዙሕ ግዜ በፂሕለ ኢላ ትዛረቦ ዳርዊን ኣዝዩ ዝገርም እዩ እስካ ሕጂ ብዛዕባ ሓለቓኺ ሓንቲ ሕማቕ ይወፀክን ከም ትፈትውዮ ፍሉጥ ይብላ ካርላ ድማ ዓብ ልቢ ከም ዘለዎን ሰባት ምሕጋዝ ኣዝዩ ከም ዝሕጉሶን ይፈልጥ እየ በዚ ምክንያት ኩሉ ግዜ ዝተጸገሙ ሰባት እንትመፁ መግቢ ንኽንህቦም ይእዝዘና እዩ ኮይኑ ግና ፍራንሲስ እዚ ቤት መግቢ ልዕሊኡ ከም ዝብፅሕ ሓደ ሰብ ይብላን ትብሎ ዳርዊን ቀፂሉ ካርላ ብልጽትን እምንትን ጓል ኢኺ ብውሽጢ እውን ከም ደገ ክጽብቕቲ ከም ዝኾንኪ ብዘይ ምጥርጣር ክዛረብ ይኽእል ይብላ ንሳ ከዓ እናተሓጎሰት ኣይተሕፍረኒ ባ ዳርዊን ምሳሕ ሰዓት በፂሑ እዩ ብሓደ እንተበላዕና እንታይ ይመስለካ ኢላ ተሓቶ ዳርዊን ደስ ይብለኒ ንኺድ ኢሉ ይምልሰላ ብኻልእ ገጽ ካርላ ንሆርኬ ናብ ስቶር ወሲዳ እናረኣየቶ እዚ ሕድሕድ ናብ ዝትካል ዝኣተወ ኣቕሓ ብጥንቃቐ ነቐምጠሉ ቦታ እዩ ኢላ ትገልጸሉ ሆርኬ ከም ዝሪኦ ዘለኹ ኣቀማምጥኦም ኣዝዩ ጽቡቕ እዩ ግን ከኣ ቅድሚ ምግዛኢ ማናጀረይ ከመይ ብቕልጣፈን ብጽሬትን ከም ዝሰርሕ ከረጋግጽ ስለ ዝደሊ ኩሎም ዞም ኣቑሑ ናብቲ ሓደ ጸግሒ ዝመኻዚኖ ወሲድኪ ነዚ ቦታ ጽርዮ ከመይ ንፍዕቲ ማናጀር ከም ዝኾን ክፈልጥ ይደሊ እየ ኢሉ ይእዝዛ ፍራንሲስ ከዓ ጽፈትን ቅልጣፈን መለለየ እዩ ኣብ ውሽጢ ደቓይቕ እዚ ቦታ መስመስ ኣቢለ ኸጽርዮ እየ ኢላ ቃል ተኣትወሉ ሆርኬ ከዓ በሊ ኸይትዝንግዒ ኣነ ብላዕሊ ኮይነይ ጽበየ ከለኹ ኢልዋ ይኸድ ንሱ ምስ ከደ ናይ ብሓቂ ድዩ እዚ ጽሩይ ክዳን ተኸዲነ ኸጽርየሉ ደልዩ መን ከም ዝሰርሖ ግና ይፈልጥ ኢላ ራድዮ ብምውፃእ እቲ ሓድሽ ወዲ ናብ ስቶር ደልየ ኣለኹ ኢላ ንዳርዊን ትጽውዖ ዳርዊን ናብቲ ፍራንሲስ ጸውዐቶ ቦታ እናኸደ ምስ ሆርኬ ጎፍ ንጎፍ ይራኸቡ ሆርኬ ሓለቓ እቲ ሓቂ ንዛረበሉ ሰዓት ዝኣኸለ ይመስለካን ሕጂ ኮመን ሓቀኛ ሰራሕተኛ ከም ዝኾነ ምፍላጥ ኣይንስእንን ኢሉ ይሓቶ ዳርዊን ግና ገና ኢና ሆርኬ ፍራንሲስ ንገንዘብን ስልጣንን እስካዕ ምንታይ ክትከድ ከም ትኽእል ክፈልጥ ይደሊ እየ ኢሉ ይምልሰሉ ሆርኬ እዚ ብንገብረሉ ሰዓት ካርላ ተጠርጠረትናኸ ኢሉ ይሓቶ ዳርዊን ከዓ ካርላ ብዛዕባ እዚ ክትፈልጥ ኣይትኽእልን ዝገርመካ ነገር ንሳ ካልእ ዓይነት ሰብ እያ ህርኩቲ ሰራሕተኛ እምንቲ ሓቂ ንምዝራብ ብድሕረይ ነዚ ትካል ከማይ ኮይና ክተመሓድሮ ትኽእል ሰብ ንሳ ከም ትኾነ እየ ዝሓስብ ዘለኹ ኢሉ ይዛረብ ንሱ ድማ ሓቂ ኢኻ ሓለቓ ኣነ እውን እምንቲ ምዃና መስኪረ እየ ንእሽቶ ተወሳኺ ፈተና ነቕርበለን እሞ ንወስን ይብሎ ካብኡ ዳርዊን እወ ንስኻ ብመሰረት ልምና ተንቀሳቐስ መን ብዝቐረበላ ፈተና ከም ትታለል ክንርኢ ኢና ኢሉ ይምልሰሉ ካብኡ ሆርኬ ሕራይ ሓለቓ ኢልዎ ይኸድ ዳርዊን ከዓ ናብ ፍራንሲስ ብምኻድ እያ ሓለቓ እንታይ ደሊኽኒ ነርኪ ኢሉ ይሓታ ፍራንሲስ እዞም ኣቑሑ ናብቲ ሓደ ጸግዒ ወሲድካ ነዚ ባይታ ጽርዮ ኢላ ትእዝዞ ዳርዊን ሓለቓ ኣብ ላዕሊ ናይ ብዙሓት ዓማዊል ትእዛዝ እዩ ዘለኒ ንዕኦም ምስ ወዳእኹ ዶ ክምለስ ኢሉ ይሓታ ንሳ ግና ኣዝያ እናሓረቐት ንፈተነ ትሰርሕ ከም ዘለኻ ረሲዕካዮ ኣለኻ መስለኒ ዝኣዘዝኩኻ ትሰርሕ እንድሕር ኮንካ ስራሕ ተዘይኮይኑ ግና ከም ቀደምካ ናብ ጎደና ወፂኻ ክትልምን ኢኻ ኢላ ተፈራርሖ ዳርዊን ናብቲ ህይወት ንሱ ክምለስ ኣይደልን ምስ በለ ስለዚ ካልእ ተወሳኺ ዘረባ ገዲፍካ እዞም ኣቑሑ ተሰኪምካ ናብቲ ሓደ ጸግዒ ውሰዶም ኢላቶ ትኸድ ንሳ ምስ ከደ ዳርዊን እዛ ጓል ብዛዕባ ሰብኣውነት ትምህርቲ የድልያ እዩ ብምባል ናብ ሱርሒ ይኸድ ብድሕሪኡ ፍራንሲስ ናብ ሆርኬ ኸይዳ
ነዚ ትገዝኦ ዘለኻ ቤት መግቢ ማናጀር ኮይነ ንምስራሕ እንታይ ይጎድለኒ ኢላ ተሓቶ። ንሱ ከዓ ንእሽቶ ትዕግስቲ ግበር ፍራንሲስ፣ መፍትሒ እዚ ሬስቶራንት ንዓኺ ንምርካብ ገና ይወሰንኩን፣ ትዕግስቲ ሓደ ማናጀር ዝፍተነሉ ዓብ ነጥቢ እዩ ኢሉ ይምልሰላ። ንሳ ከዓ ብሓደ ግዜ ብዙሕ ነገር ከም ዘመሓድር ብዝግባእ ርኢከ እየ ንምንታይ ዘይትውስን ኢላ ትካትዖ። ካብኡ ወርቄ ብርግጽ ኣዝዪ ክኢላ መመሓደሪት ምዃን ክርኢ እየ። እናሰተና ተዕለልናሉ እንታይ ይመስለኪ? ንዓይን ንዓኽን ዝኾን መስተስ ከምፂ ኢሉ ይሓታ። ንሳ ከዓ ጽቡቕ ከምፅእ ግን ከዓ ነገራት ይተሓዋውሶ። እዚ ትካል ከም መሓድር እምበር ከንቲባ ከተማ ግበረና ይበልኩኻን ኢላ ብሕርቃን ትዛረቦ። ካብኡ ወርቄ ህድእ በሊ ፍራንሲስ፣ ክዋ ዘይለ እምበር ንስኺ ማናጀር ንኽትኮኑ ወሲነ ሰነድ ስምምዕ ሒዘ መፄ ክታም ክጥራይ እዩ ዝተርፍ ይብላ። ካብኡ ፍራንሲስ ንዓይ ማናጀር ከም ትገብረኒ ርግፀኛ እየ ነይረ፣ ኣነ ምስዞም ሰነፋት ሰራሕተኛታት ክወዳደር ኣይክእልን ኢላ ክትፍርም ክትብል ወርቄ ሓንሳ ጽንሒ ቅድሚኡ ምስ መሻርክተይ ከላለየ ከለኒ ዝበዝሕ ሼር እዚ ትካል ዘለዎ ሰብ ንሱ ይብላ። ንሳ ግና ወርቄ ትምህርተይን ልምዲ ስርሐይን ምስ ረኣየ ከም ዝቕበለኒ ጥርጥር የብሉን፣ ሕጂ ግዘይ ነጥፍእ ኢላ ትልምኖ። ፍራንሲስ ምስ ፈረመት ዳርዊን መፂኡ ኣብ ቅድሚታ ጠጦ ይብል። ንሳ ከዓ ወርቄ እንታይ እዚ ዳርዊን ዝተኣዘዝካዮ ዘይትሰርሕ ኣብዚ እንታይ ትገብር ኣለኻ ኢላ ተሓቶ። ንሱ ከዓ ዳርዊን ክስትዮ ይበሃል፣ መንነተይ ግልፂ ንምግባር ወናኒ እዚ ቤት መግቢ ኣነ እየ። ወርቄ ዝኣምኖ ኣውቲስታይ እምበር መሻርክተ ኣይኮነን። እዚ ኩሉ ድራማ እዩ ነይሩ። ቅድሚ ማናጀር መን ይኹን ዝብል ምውሳነይ እምነትክን ሰብኣውነትክን ንምፍታን እዩ ዝገይረ። ፍራንሲስ ንስኽን ካርላ ከም መሳርሕትክ ዘይኮነትስ ከም ባርያ ኸሳቂኽያ። ንሱ ከይኣክል ንረብሓ ኢልኪ ንወርቄ ክተታልል እዩ ፈቲንኪ። ስልጣንን ገንዘብን ጥራይ ከም ዘገድሰኪ ይኸርኢኽኒ። ኣነ ግዳም ሓደር መሲለ ምስ መጻኹ ከምዘይ ሰብ ቆፂር ክፈንፊንክኒ። ኩሉ ፈተናታተይ ወዲቂ ኢኺ፣ ልዕሊ ኩሉ ከዓ ንገንዘብ ክትብሊ እምነት ከጉዲልኪ ይብላ። ካብኡ ፍራንሲስ ኣዝያ እናፈርሐት ኣይተረዳዳእናን። ኣብቲ ሰዓት ኣብ ትሕቲ ብዙሕ ጽዕንቶታት እየ ነይረ። ወርቄ በጃኻ እታ ዝበለጸ ሰራሕተኛ ኣነ ምዃነይ ንገሮ ኢላ ትልምኖ። ካብኡ ዳርዊን ዘይተረዳእኪ ንስኺ ኢኺ። ወርቄ ሓቀኛ መንነትኪ ንምርኣይ ዕድል ይብኪ ነይሩ። ኣብ መጠረሽታ ግና ትርጉም እምነት እንታይ ምዃኑ ፈጺምኪ ከም ዘይትፈልጢ ይኸርኢኽና። ንስልጣን ክትብሊ እምነትኪ ንምሻጥ ንድሕሪት ኣይበልክን። ኣነ ከዓ ሕድሪ ወለደይ ንስልጣንን ገንዘብን ክብሉ እምነቶም ንዝሸጡ ሰባት ኣሚነ ክህብ ኣይደልን። እቲ ዝፈረምክዮ ወረቐት እውን ናይ ማናጀርነት ኩንትራት ኣይኮነን፣ ካብዚ ትካል ንምውፃእ ፈሪምኪ ኢኺ ኢሉ የርድኣ። ካብኡ ብስምባደ ነቲ ወረቐት ኣልዒላ እናንበበት ወርቄ ናታ ዘይኮነ ኣቑሑ ከይትወስድ ተኸታቲልካ እስካዕ ማዕጾ ሰንያ ኢሉ ይእዝዞ። ወርቄ ከዓ እሺ ሓለቓ ወይዘሪት ምሳይ ንዕናይ ቀልጥፊ እናበለ የጻድፋ። ወርቄን ፍራንሲስን ምስ ከዱ ዳርዊን ንካርላ ጥርጣሬ ንምርግጋጽ ክብል ብሰንከይ ክትጽረፍ ስለ ዝገበርኩ ይቕረበልለይ ኢሉ ይሓታ። ካብኡ ቐጺሉ ትካልና ከም ናትኪ ዝበለ ትዕግስትን ተኣማንነትን እዩ ዝደሊ ይብላ። ካርላ ወናኒ እዚ ትካል ክትኮን ትኽእል ኢኻ ዝብል ዋላ ሓንቲ ግምት ኣይነበረንን። ካልእ ግዜ በጃኻ ከምዚ ኸይትገብር ንዓኻ ብምሕጋዘይ ምስ ሰብ ተባኢሰ እየ፣ ግን ከዓ ክኾነ ኣለዎ ኢለ ስለ ዝኣመንኩሉ ጥራይ ገይረዮ፣ ስለዚ ምስጋና የድልየንን ኢላ ትምልሰሉ። ንሱ ድማ ወሳኒ ሰራሕተኛ እዚ ትካል ዝገበረኪ ምክንያት እውን እዚ እዩ። ናይ ኩሉ ቤት መግብታተይ ጀነራል ማናጀር ኮንኪ ክትሰርሕ ይደሊ እየ። በዚ ዘረኣኽኒ ትሕትናን ቆራጽነትን ንምምራሕ ድልው ትዲኺ ኢሉ ይሓታ። ካርላ ኣዝያ እናተሓጐሰት ካባኻ እምነት ብምርካበይ ኣዝየ ሕጉስቲ እየ ኮኹርዐከ እየ ኢላ ቃል ተኣትወሉ። ካብኡ ዳርዊን ናይ ኣዴኺ ወጻእታት ሕክምና ሙሉእ ብምሉእ ትካልና እዩ ክሽፍኖ ኢሉ የበስራ። ንሳ ከዓ የቐኒለይ ሓለቓ ኢላ ብታሕጓስ ሓቒፋ ትጥምጠሞ።